ሰላማት፣ ከመይ ቀኒኹም? ምሳኹም ዘለኹ ሃገረ። ሎማዓንቲ ድማ ተመሊሰኩም ኣለኹ። ኣብዚ ናይ ሎማዓንቲ ንሪኦ ትምህርቲ ነቶም ኣብ svenska för invandrare ወይ ድማ ኣብቲ ናይ ቋንቋ ሽወደን SFI ዘለኹም፣ ኣብ kurs B ከምኡ ድማ C ዘለኹም ፎከስ ገይረ መፅየ ዘለኹ። ኣብዚ ናይ ሎማዓንቲ ንሪኦ ትምህርቲ ብዛዕባ ኣድጀክቲቭ ወይ ድማ ቅፅል ዝብል ትምህርቲ እዩ ክህልወና። ስለዚ ፅቡቅ ምክትታል ይግበረልና። ኣድጀክቲቭ ወይ ቅፅል። Vad är adjektiv? ቅፅል እንታይ ማለት እዩ? Adjektiv är hur något, någon ser ut eller är. እዚ ቅፅል ማለት ወይ ድማ ኣድጀክቲቭ ኢልናዮ ዘለና ሓደ ነገር ከመይ እዩ ወይ ከመይ ይመስል ዝገልፀልና ገላፂ እዩ ኢልና ክንገልፆ ንኽእል። Adjektiv beskriver substantiv eller pronomen. Till exempel, han är lång. Han är lång. ቅፅል ንሓደ ስም ወይ ድማ ክንዲ ስም ክገልፅ ይኽእል። ከም ንኣብነት፣ ንሱ ነዊሕ እዩ። ስለዚ ነዊሕ እቲ ቅፅል ወይ ድማ እቲ ኣድጀክቲቭ ይኸውን ኣሎ ማለት እዩ። ንሱ ድማ እቲ ፕሮኖመን ወይ ድማ ኣብ ክንዲ ስም። ስለዚ ነቲ ሰብ፣ ነቲ ወዲ ወይ ድማ ንሱ ኢልናዮ ዘለና ሰብ ንዕኡ ገሊፅናዮ ኣለና ብሓደ ኣድጀክቲቭ፣ ብሓደ ገላፂ ዝኾነ ቅፅል ማለት እዩ። እዚ ድማ እቲ ወዲ ከመይ ይመስል፣ ቁመቱ፣ ብዛዕባ ቁመቱ ተዛሪብና ኣለና ማለት እዩ። Adjektiv står alltid tillsammans med ett substantiv eller pronomen. እዚ ቅፅል ዝበሃል ኩሉ ግዜ ምስ ስም ወይ ድማ ክንዲ ስም ይኸውን ወይ ድማ ደው ይብል ወይ ድማ ይቐውም። እንታይ ማለት ምዃንና ፅንሕ ኢልና ክንሪኦ ኢና። Adjektiv står alltid tillsammans med ett substantiv eller pronomen. ቅፅል ኩሉ ግዜ ምስ ስም ወይ ድማ ክንዲ ስም ክቐውም ይኽእል ወይ ድማ ይቐውም። Några exempel. Min bil är dyr. Min bil är dyr. መኪናይ ክብርቲ እያ። ስለዚ min bil እታ መኪናይ ስም ወይ ድማ ንሓደ ነገር ስለ ዝኾነት ንኣኣ ገሊፀ ኣለኹ። እቲ ናተይ ኣገላልፃ ግን ብዛዕባ ቫልዩ ናይታ ማኪና ወይ ድማ ብዛዕባ እታ ማኪናስ ክሳዕ ክንደይ ክብርቲ እያ ወይ ድማ ክብርቲ ምዃና እየ ዝነግር ዘለኹ። ኩሉ ግዜ ቅፅል ክንብል ከለና መልክዕ ጥራሕ ዝገልፅ ኣይኮነን፣ ዋጋ እውን ዝነግር ክኸውን ይኽእል እዩ። ማለት ክብርቲ እያ ብምባል ወይ ድማ ሕስርቲ እያ ብምባል ናይታ ማኪና ክብሪ ወይ ድማ ናይታ ማኪና ዘለዋ ቫልዩ ነጊረ ኣለኹ ማለት እዩ። ክብርቲ ምዃና ነጊረ ነታ ማኪና ማለት እዩ። ስለዚ እቲ dyr ዝብል ዘሎ ወይ ድማ ክቡር ወይ ድማ ክብርቲ ማለት እዩ። እዚ ድማ ቅፅል ይኸውን ማለት እዩ። ምክንያቱም እንታይ ኢልና ፀኒሕና፣ ቅፅል ማለት ንሓደ ከመይ እዩ ወይ ድማ እንታይ እዩ ኢሉ ዝነግር ገላፂ እዩ ኢልና ስለ ዝፀናሕና ማለት እዩ። ካልኣይቲ ኣብነት ክንርኢ ኢና። Min hund är lång. Min hund är lång. ከልበይ ነዊሕ እዩ፣ ቁመቱ ማለት እዩ። ቁመቱ ነዊሕ እዩ ኢለ ኣለኹ። እዚኣ ድማ ነቲ መልክዕ ወይ ድማ ቁመት ናይቲ ከልበይ እየ ነጊረ ዘለኹ ማለት እዩ። ሳልሰይቲ ኣብነት፣ hon är fin. Hon är fin. Hon är fin. ንሳ ፅብቕቲ እያ። እዚ ድማ ናታ ፅባቐ ነጊረ ኣለኹ ማለት እዩ። ፅብቕቲ ምዃና ነጊረ። እቲ hon ንሳ ፕሮኖመን እያ ወይ ድማ ክንዲ ስም እያ። እቲ fin ከዓኒ ኣድጀክቲቭ ይኸውን ማለት እዩ፣ ወይ ድማ ቅፅል ይኸውን ማለት እዩ። Tåget är snabbt. Tåget är snabbt. እታ ባቡር ቅልጥፍቲ እያ። ኣብዚ ድማ ናይታ ባቡር መልክዕ ኣይኮንኩን ነጊረ፣ እንታይ ደኣኒ ፍጥነት ናይታ ባቡር ወይ ድማ ከመይ እያ እታ ባቡር፣ እንታይ ዓይነት ባቡር እያ ሲ ነጊረ ኣለኹ፣ ቅልጥፍቲ ምዃና እታ ባቡር ነጊረ ኣለኹ። ስለዚ ሓደ ነገር ክንሪኦ ደልየ ዘለኹ ኣብዚ ንምንታይ ዝተፈላለየ ኣብነታት ኣምፅአ ገይረዮ ዘለኹ፣ እዘን ኣርባዕተ ኣብነታት እንድሕር ርኢናያ ዝተፈላለየ ዓይነት ኣድጀክቲቭ ኣለና። ኩላተን ግን ገለፅቲ እየን። እታ ቀዳመይቲ ናይ ማኪና ናታ ቫልዩ ወይ ድማ ክብሪ ናታ ትነግር ኢልና፣ እታ ካልኣይቲ ቁመት ወይ ድማ መልክዕ ናይ ሰብ እውን ብኣድጀክቲቭ ይንገር እዩ። ብኣድጀክቲቭ ይንገር እዩ፣ ይቕሬታ። ሳልሰይቲ እውን ከምኡ። እታ ራብዐይቲ ድማ ቅልጣፈ፣ እቲ ንሳ ትገብሮ ነገር ወይ ድማ ንሳ ዘለዋ ነገር ገሊፅናያ፣ ነታ ባቡር ከመይ ዓይነት ባቡር ምዃና ገሊፅናያ። ስለዚ ኩሉ ግዜ ብዘይ ኣድጀክቲቭ ክትገልፅ ወይ ድማ ብዘይ ቅፅል ክትገልፅ ዳርጋ ኣይከኣልን እዩ ማለት እዩ። ካልእ ዓይነት ኣገላልፃ ክህሉ ይኽእል እዩ ኦፍ ኮርስ፣ ግን መብዛሕትኡ እዋን ንሓደ ነገር ክንገልፅ፣ ብፍላይ ንሓደ ነገር ወይ ስም ክኸውን ይኽእል፣ ሰብ ክኸውን ይኽእል፣ ፕሮኖመን ክኸውን ይኽእል፣ ክንገልፆ እንከለና ብኣድጀክቲቭ ጌርና ክንገልፆ ኣዝዩ ልሙድ እዩ። Hur känner jag igen ett adjektiv? ከመይ ገይረ የለልዮም ነዞም ቅፅላት ዝበሃሉ ወይ ድማ ቅፅል ኢልናዮ ዘለና ከመይ ገይረ የለልዮም? ሰለስተ ፑንክተር ወይ ድማ ሰለስተ ነጥቢ ኣለዋ ንብዚ። ብሽወደን ወይ ድማ ብስቨንስካ ጽሒፈየን ዘለኹ፣ ብትግርኛ ግን እንታይ እየን ድማ ክቀይረን እየ ብቓለይ ማለት እዩ። Adjektiv är osjälvständiga. እዚ ድማ እንታይ ማለት እዩ? ቅፅላት ንበይኖም ክኾኑ ኣይክእሉን እዮም፣ ወይ ድማ ቅፅል ንጥቀመሉ ንሓደ ነገር ክንገልፅ፣ ንስም ወይ ድማ ኣብ ክንዲ ስም ክንገልፅ ክሳብ ዝኾንና ንበይኖም ደው ዝብሉ ኣይኮኑን ኣድጀክቲቭ። Adjektiv står tillsammans med ett substantiv. እዚኦም ቅፅላት ምስ ሓደ ስም ወይ ድማ ኣብ ክንዲ ስም ዝበልናዮ ኣንተወይ ምስኡ ይቆሙ። Adjektiv böjs efter substantiv. እዚ ድማ እቲ ናቶም ቅርፂ ኣቃውማ ድማ ይቕይሩ ማለት እዩ። ብመልክዕ እቲ ስም ንኣብነት እንታይ ማለትና ኢና? እቲ ስም en ድዩ ዝወስድ፣ ett ድዩ ዝወስድ፣ ወይ ድማ ብዙሕነት ኣለዎ ድዩ ኣብ ድርብ፣ እሱ ነቲ ቅፅል ናይ ምቕያር ሓይሊ ኣለዎ ወይ ድማ ይቕየር፣ ብኡ ይቕየድ ማለት እዩ። በቲ ሕጂ ኩሉ ግዜ ንሓደ ነገር ክትገልፅ እንከለኻ ኩሉ ግዜ እንታይ ኢልና ፀኒሕና? ቅፅል ንስም ክገልፅ እዩ መፂኡ ዘሎ። ስለዚ እቲ ስም ከዓኒ en ድዩ ett ድዩ ዋላ ብዙሕ ድዩ ክትፈልጦ ኣገዳሲ እዩ። ምክንያቱም ኣመራርፃ ናይ ቅፅልካ ብኡ ስለ ዝቕየድ ማለት እዩ። እንታይ ማለት ምዃንና ደጊምና ክንሪኦ ኢና። Böjs efter substantiv. ኣቃውማ ናይ ቅፅል ብስም እዩ ዝውሰን ወይ ድማ ዝቕየድ ኢልና ፀኒሕና። Till exempel en፣ ett ኣለውና ኣብ ሱብስታንቲቭ። ስም ኣብ ንሓስበሉ እዋን ኩሉ ግዜ en ኣለውና፣ en ዝወስዱ ቃላት ኣለውና ማለት እየ። ስም ዝኾኑ ett እውን ኣለዉ ዝወስዱ፣ ወይ ድማ en ይኹኑ ett ይኹኑ ብዘየገድስ ብዙሓት ድማ ክኾኑ ይኽእሉ እዮም ማለት እዩ። ምክንያቱም ካብ ሓደ ንላዕሊ ኣብ ዝኾነሉ ፕሉራል ወይ ድማ ድርብ ወይ ድማ ብዙሕነት ስለ ዘመልክት ማለት እዩ። ስለዚ ኩሉ ግዜ ንሓደ ነገር ክንገልፅ እንከለና ቅድም እቲ ንገልፆ ዘለና en ድዩ ett ይወስድ ወይ ድማ ብዙሓት ከይኮኑ ድማ ክንሪኦም ኣለና። ምክንያቱም ኣብቲ ድሒሩ ዝመፅእ ናይ ቅፅል ኣመራርፃ ምእንታን ልክዕ ክንገብሮ ማለት እዩ። Böjningsformer. ኦኬ፣ ልወጥ ምዃኑ እቲ ኣድጀክቲቭ ወይ ድማ ቅፅላት ክንዛረብ ፀኒሕና። ስለዚ ክንሪኦ ኢና እቲ böjningsformer ወይ ድማ ኣገባብ ወይ ድማ ዓይነት እቶም ዝተቐየሩ ዝሕዝዎ ቅርፂ ክንሪኦ ኢና ማለት እዩ። ቅድም ቅድም እንታይ ኢልና? እቲ ኣርቲክል ወይ ድማ እቲ ብዝሕነት ክንሪኦ ክንክእል ኣለና። እቲ ሱብስታንቲቭ እንታይ ዓይነት ሱብስታንቲቭ ወይ ድማ እንታይ ዓይነት ስም እዩ ዘለና ክንርኢ ኣለና። En ኣለውና፣ ett ኣለና፣ ፕሉራል ድማ ኣለና። ሓንቲ ቃል ክንርኢ ኢና። Dyr፣ dyr ማለት ክቡር ማለት እዩ። ክቡር ግን en እንድሕር እታ ክቡር ክንብላ ደሊና ዘለና ንብረት ወይ ድማ ኣቕሓ ክትከውን ትኽእል፣ en ትወስድ ኮይና dyr ንብላ ማለት እዩ። እዚ ከዓ እቲ ግሩንድፎርም ዝበሃል እዩ። ፀኒሕና ክንሪኦ ኢና። Dyr ከምታ ዘላታ ትኸውን ማለት እዩ። እንድሕር እታ ክቡር ወይ ድማ ክብርቲ ክንብላ ደሊና ዘለና ንብረት ድማ het ትወስድ ኮይና duurt ይኸውን ማለት እዩ። Duurt እቲ T duurt ብ T ይውድእ ማለት እዩ። T ይወስድ ኣብ መወዳእታ፣ ልክዕ ከምታ grondvorm ከላስ እታ መጀመርታ ደላ ናይ een ትወስዳ ወይ ድማ እታ መሰረታዊ ዝኾነት ቃል ናይ ቅፅል እንከላ ፕላስ ወይ ድማ ተደመሮ T ትኸውን ማለት እዩ። Duurt። ኣብ ብዙሕነት ድማኒ ልክዕ ነታ grondvorm ነታ ናይ መጀመርታ ቃል ትሪኣ ምሽ ነታ ኣብ een ዘላ ንዓ ድማ ብላዕሊ a ትውስኸላ ማለት እዩ። ሽዑ እንታይ ይኸውን? Dura ይኸውን ማለት እዩ። ስለዚ een duur bil ትብል ማኪና een ስለ ትወስድ፣ het duurt huis ትብል ገዛ het ስለ ትወስድ፣ ብዙሓት ኣብ ዝኾናሉ ድማኒ två dura bilar ትብል ንኣብነት ማለት እዩ። ኣብቲ ብዙሕነት ኣብ ብዙሕ እንድሕር ኮይኑ het ዋላ een ይውሰድ ኣብቲ ሲንጉላር ብዘየገድስ ንብዙሕ እዩ ዘመልክት ማለት እዩ። ኣብ een fin እዚ ሕጂ እታ grond ትበሃል ወይ ድማ መሰረታዊ ትበሃል ቅፅል እያ ወይ ድማ ኣድጀክቲቭ እቶም ብ een ዘለዉ ማለት እዩ። Een fin, een fin sjei ትብል ትኽእል ንኣብነት ሓንቲ ፅብቕቲ ጓል። Het fint bord ትብል ትኽእል ንኣብነት ሓንቲ ፅብቕቲ ጣውላ ንኣብነት። Fina, två fina barn ትብል ትኽእል ንኣብነት ክልተ ፅቡቓት ቆልዑት ማለት እዩ። ስለዚ እቲ ፕሉራል ብዙሕነት እዩ፣ ኣብኡ ድማ ይቕየር ማለት እዩ። Lång, en lång kille, kille een ስለ ዝወስድ። Het långt tåg ትብል ትኽእል ንኣብነት ሓንቲ ነዋሕ ባቡር። Två långa killar ንኣብነት ክልተ ነዋሕቲ ኣወዳት። ስለዚ ብከምዚ ኣገባብ እቲ ናይ ቅፅል ምልውዋጣት ይግበር ማለት እዩ። ስለዚ ብሰለስተ ዓይነት፣ ሰለስተ ዓይነት bojingsvormen ኣለውና። Een፣ het ወይ ድማ ፕሉራል ዝወስዱ ማለት እዩ። እዚ ድማ een፣ een እዩ፣ ሓደ ማለት እዩ። Het እውን ሓደ እዩ። ግን ከምቲ ኩልና ንፈልጦ ሓደ ነገር ክትነግር ከለኻ een ጥራሕ ኣይኮነን ዝወስድ፣ het እውን ዝወስድ ክህሉ ስለ ዝኽእል ማለት እዩ። እዚ ኩሉ ግዜ ክንርስዖ የብልናን፣ ኣብ ኩሉ ምስ ተተሓሒዙ ስለ ዝኸይድ ማለት እዩ። ፕሉራል ከዓ ብዙሕነት እዩ ማለት እዩ። ስለዚ ብከምዚ ኣገባብ ይቕየሩ ማለት እዩ። እቲ ናይ ቅፅላት bojingsvorm ወይ ድማ ኣገባብ ኣለዋውጣ ማለት እዩ። Een duur bil. Een duur bil. ሓንቲ ክብርቲ ማኪና። እዛ ማኪና bil een ስለ ትወስድ duur ኢልናያ ማለት እዩ። Het duurt huis. Het duurt huis. ሓንቲ ክብርቲ ገዛ። Het እያ ትወስድ ገዛ። ስለዚ ነታ duur ዝነበረት T ወሲኽናላ ጥራይ ማለት እዩ። ነታ ኣብ grond ወይ ድማ ኣብቲ መሰረታዊት ዝነበረት ናይ ቅፅል ቃል ንዓ T ወሲኽናላ ማለት እዩ። Fyra dyra bilar. Fyra dyra bilar. ኣርባዕተ ክቡራት መካይን። እዚኦም ከዓኒ ብዙሕነት ስለ ዘለዎም a ወሲኽናላ ነታ ኣብ een ዝነበረት ናይ ቅፅል ኣጠቓቕማ ንዓኣ a ወሲኽናላ ማለት እዩ። ስለዚ ብከምዚ ኣገባብ ኣብነት ክንርኢ ንኽእል ኢና ማለት እዩ። ስለዚ ኣገዳሲ እዩ እቲ ስም ወይ ድማ እቲ ነገር ዝግለጽ ዘሎ ኣብ een ድዩ ዝዓልብ ኣብ het ድዩ ዝዓልብ ወላስ ብዙሕ እዩ ክትፈልጦ ብጣዕሚ ኣገዳሲ እዩ። ምክንያቱም ነቲ ኣጠቓቕማ ቅፅል እውን ስለ ዝጸልዎ ማለት እዩ። Min bil är röd. Min bil är röd. ሕጂ እንታይ እዩ ዝብለና ዘሎ እዚ? ማኪናይ ቀያሕ እያ። ስለዚ እንታይ ሕብርታት ኩላቶም ክንዝንግዖ ዘይብልና ኣድጀክቲቭ ወይ ድማ ቅፅል እዮም ኩሎም ሕብርታት ማለት እዩ። ኣብቲ het እንድሕር ከይድና ግን mitt hus är rött. Mitt hus är rött. ተቐይሩ እቲ ቅፅል ማለት እዩ። ስለዚ እቲ ቅፅል ኣቀያይርኡ ክንሪኦ ብጣዕሚ ኣገዳሲ እዩ። ኣብ eenን ኣብ hetን ኣገባብ ኣለዎ ኣፀናንዓ ናቱ ክንሪኦ ኢና ፀኒሕና። ኣብ ብዙሕነት ኣብ ዝኾነሉ ድማ mina två hus är röda. Mina två hus är röda. ስለዚ እታ ቅጽል ተሪእናያ ሕጂ ኣብቲ en röd ነይራ፣ ett ዝወስዶ ቃላት rött ኮይና፣ ኣብቲ ናይ ብዙሕነት ግን ብቮካል ወይ ድማ röda ኢላ ወዲኣ ኣላ ማለት እዩ። Adjektiv kan kompareras. ቅጽል ወይ ድማ እዚ ኣድጀክቲቭ ንብሎ ከነወዳድሮ ንኽእል ኢና። Här har vi tre saker som vi behöver tänka på. ኣብዚ ሰለስተ ነገራት ኣለውና ክንሓስበሎም ዘለዋና ነገራት። እሶም ድማ grundform፣ እዚ እቲ መሰረታዊ ዝኾነ ናይ ቅጽል ቃል እዩ። ካብኡ ኢና ንብገስ። እቲ ካልኣይ ኮምፓራቲቭ እዩ። ሳልሳይ ድማ ሱፐርላቲቭ እዩ ዝበሃል። ኮምፓራቲቭ ማለት ከነወዳድር እንከለና እቲ መብዛሕትኡ እዋን ኣብ ካልኣይ ደረጃ ዝበጽሕ እዩ። እቲ ሱፐርላቲቭ ዝበሃል ድማ እቲ ዝጸበቐ ወይ ድማ እቲ ዝኸፍአ እውን ክኸውን ይኽእል እዩ። እንታይ ማለትና ምዃንና ጽንሕ ኢልና ክንርድኦ ኢና ማለት እዩ። ቀላል ኣብነት trevlig። Trevlig ማለት ሓደ ጽቡቕ ነገር ወይ ድማ ባህ ዘብል ነገር፣ ሓደ ሰብ trevlig ክኸውን ይኽእል እዩ። Han är trevlig እንድሕር ኢልካ፣ እዚ ሰብ እዚ ምቕሉል እዩ ወይ ድማ ደስ ዘብል እዩ፣ ጥዑም ሰብ እዩ ማለት እዩ። ስለዚ ጥዑም እውን ክኸውን ይኽእል እዩ ማለት እዩ trevlig። ኣብቲ ኮምፓራቲቭ እንድሕር ርኢናዮ ድማ trevligare፣ ዝሓሸ ማለት ወይ ድማ ጥዑም ሰብ እንድሕር ኢልና ጽኒሕና trevlig፣ trevligare ድማ ዝጠዓመ ማለት እዩ። Han är፣ ንኣብነት Abel är trevlig, men Adam är trevligare እንድሕር ኢልካ ኣቤል ጥዑም ሰብ እዩ፣ ግን ኣዳም ግን ካብኡ ዝጠዓመ ማለት እዩ፣ ወይ ድማ ካብኡ ዝጸበቐ፣ ካብኡ ንላዕሊ ደስ ዘብል ሰብ እዩ ማለት እዩ። ጥዑም፣ ካብኡ ጥዑም ኣገላልጻ ይሓይሽ ናይ trevlig። እቲ ሳልሳይ ድማ trevligast፣ እቲ ዝበለጸ ማለት እዩ፣ ወይ ድማ እቲ ሱፐርላቲቭ ዝበሃል፣ ሱፐር ወይ ድማ ካብቶም ክልተ ስም እቲ ዝበለጸ ማለት እዩ። Trevligast ንብሎ ማለት እዩ። ስለዚ Abel är trevlig, men Samuel är trevligare, men Adam är trevligast ክትብል ትኽእል ንኣብነት ማለት እዩ። ስለዚ ብኸምዚ ኣገባብ ከተወዳድሮም ትኽእል ኢኻ። እቲ ኣቀያይርኡ ድማ እንተሪእናዮም መብዛሕትኦም ብARE እዮም ዝውድኡ ኣለዉ ኣሰራርሓኡ። ኣብቲ ሱፐርላቲቭ ድማ OST መብዛሕትኡ ግዜ፣ ኩሎም ኣይኮኑን፣ ግን ከም ሓደ መጽንዒ ሜላ ጌርና ክንጥቀመሎም ንኽእል ኢና። ብኸምኡ ኣገባብ ብዙሕ ቃላት ክንሕዝ ንኽእል ኢና ማለት እዩ። ካልኣይቲ ኣድጀክቲቭ ወይ ድማ ቅጽል ድሕር ኣምጺና trött። Trött ድኻም ማለት እዩ። Jag är trött ተኢልካስ ኣነ ደኺመ ኣለኹ። Men han är tröttare ድሕር ኢልካ ግን ንሱ ካባይ ንላዕሊ ደኺሙ ኣሎ ወይ ድማ ዝደኸመ ማለት እዩ። Tröttast ከዓኒ እቲ ናይ መወዳእታ ዝደኸመ፣ እቲ ካብ ክልቴናስ እቲ ናይ መወዳእታ ዝደኸመ ማለት እዩ። ስለዚ ሱፐርላቲቭ ንጽቡቕ ነገር ጥራይ ኣይኮነን፣ ዋላ እውን ኔጋቲቭ ክኸውን ይኽእል እዩ ማለት እዩ። Arg ምሕራቕ ማለት እዩ። Jag är arg እንድሕር ኢለ ኣነ ሓሪቐ ኣለኹ። Men Mohammed är argare፣ ግን መሓመድ ግን ካባይ ንላዕሊ ሓሪቑ ኣሎ። Salem är argast፣ ንሳ ግን ካብ ኩላህና ንላዕሊ ዝሓረቐት እያ ማለት እዩ። ስለዚ ሱፐርላቲቭ ናይ መወዳእታ እዩ ይኸውን ማለት እዩ። ኮምፐርላቲቭ ከዓኒ ካብኡ ቁሩብ ካብቲ ግሩንድፎርም ዝበለጸ፣ እቲ ግሩንድ ከዓኒ እቲ መጀመርታ መበገሲ ማለት እዩ። Några adjektiv ändrar ord när de böjs. ገለ ገለ ኣድጀክቲቭ ግን እቲ ኣቀያይራ ናቶም ካብቶም ክትርእዮም ዝጸናሕና ፍልይ ዝበሉ ኣለዉ። እዚኦም እቶም ስታርካ ክኾኑ ይኽእሉ ማለት እዩ፣ ወይ ድማ ትርር ዝበሉ። ልክዕ ከምቲ ኣብ በዓል ቨርብ ዘለዉ ኣቀያይራ፣ ኣብ ግሩፕ 4 ኣብ ቨርብ እንድሕር ርኢናዮም ሕጂ ፍልይ ዝበለ ኣቀያይራ ዘለዎም፣ ኣብዚ እውን ፍልይ ዝበለ ኣቀያይራ ዘለዎም ኣለዉ። ካብቶም ክንሪኦም ዝጸናሕና ፍልይ ዝበሉ ማለት እዩ። ከም ንኣብነት dålig፣ ኣብ ግሩንድፎርም እቲ መባእታዊ ማለት እዩ፣ ወይ ድማ እቲ መሰረታዊ ንብሎ ቅርጺ dålig ማለት ሕማቕ ማለት እዩ። ኣብ ኮምፓራቲቭ ከ ደኣ dåligare ክብል ይኽእል ድየ? ነይ፣ ጌጋ ክኸውን ማለት እዩ። ኣብ ኮምፓራቲቭ ኣብቲ ዝሓሸ sämre ይብል ማለት እዩ። ኣብ ሱፐርላቲቭ ከዓኒ sämst እቲ ዝኸፍአ ይኸውን ማለት እዩ። ስለዚ ነዞም ፍልይ ፍልይ ዝበሉ ቃላት ኣብ ወረቐት ጌርና ኣብቲ ናትና ኣፀናንዓ ከነፅንዖም ፅቡቕ እዩ። ምክንያቱ ነቶም ዝበዝሑ እንድሕር ንፈልጦም ኮይና እቶም ዝወሓዱ ብፍሉይ ከነፅንዖም እዩ ዘገድሰና። ምክንያቱ እቶም ዝወሓዱ እንድሕር ፈሊናዮም እቶም ካልኦት ድማ ፈሊጥናዮም ኣለና ማለት እዩ። ካልእ ኣብነት gammal፣ han är gammal፣ men han är äldre፣ እሱ ግን ካብኡ ዝዓበየ እዩ። Gammal ኣረጊት እዩ፣ እቲ ሓደ ግን äldre እዩ፣ ካብኡ ዝዓበየ ማለት እዩ። Äldst ከዓኒ እቲ ዝዓበየ ወይ ድማ እቲ ዝኣረገ ማለት እዩ። Liten ንእሽተይ እዩ። Mindre ዝነኣሰ፣ minst እቲ ዝነኣሰ፣ ናይ መወዳእታ ዝነኣሰ ማለት እዩ፣ ኣዝዩ ዝነኣሰ ማለት እዩ። ስለዚ ብከምዚ ኣገባብ እቲ ናይ ምውድዳር ወይ ድማ እቲ ኮምፓራሽንስፎርም ዝበሃል ናይ ኣድጀክቲቭ ወይ ድማ ናይ ቅፅል ምውድዳር ዝበሃል ናይ ቅፅል ብከምዚ ኣገባብ ክንፈልጦ ንኽእል ኢና። ኣብዚ ከነስተውዕሎ ዘለና ግን ነቲ ቅፅል ኢና ነወዳድሮ ኩሉ ግዜ። ካብ ግሩንድፎርም ተበጊስና ብከምዚ ኣገባብ ኣብ ወረቐት እናስራሕና ከነፅንዖም ንኽእል ኢና። ኣብዚ ሓንቲ ማኪና ኣላትና። Här har vi en bil. Kan du beskriva bilen? ነዛ ማኪና ክትገልጻ ትኽእል ዶ? ነዛ ማኪና ንክትገልጽ መቸም ኣድጀክቲቭ ከድልየካ እዩ ወይ ድማ ቅጽል ከድልየካ እዩ። ስለዚ ነዛ ማኪና እዚኣ ከመይ ጌርካ ምገለጽካያ እስኻ? ናተይ ኣገላልጻ ክነግረካ እየ፣ ብሓንቲ ቃል ማለት እዩ፣ ወይ ድማ ብሓንቲ ምሉእ ሓሳባት። En svart bil፣ ሓንቲ ጸላም ማኪና ኢለ ማለት እዩ። ንስኻ እውን ብናትካ ኣገላልጻ ክትገልጻ ትኽእል ኢኻ። እታ svart ሕጂ ገላጺት እያ። ኩሎም ሕብርታት ቅጽል እዮም ኢልና ጸኒሕና። ካልእ ዓይነት መግለጺ እውን ክትበላ ትኽእል ኢኻ። En dyr bil ክትብል ትኽእል ኢኻ። እንድሕር ክትፈልጣ ኮንካ ክብርቲ ምዃና። En fin bil ክትብል ትኽእል ኢኻ። ካልእን ካልእን ማለት እዩ። ብካልእ ብብዙሕ ቅጽል ወይ ድማ ኣድጀክቲቭ ጌርካ ክትገልጻ ትኽእል ኢኻ። እዚ ኣብነት ዘምጻእክዋ ንምንታይ ግለጻ ኢለካ? እቲ ኣጠቓቕማ ናይ ኣድጀክቲቭ ምእንታን ንክትፈልጦ፣ ከም ሓደ መዘኻኸሪ ዝያዳ ኣድጀክቲቭ እንታይ ማለት ምዃኑ ካብቲ ቴማ ወይ ድማ ካብቲ ኣርእስቲ ንኸይትወጽእ ኢለ ዘምጻእክዋ ኣብነት እያ። Översätt och lär dig adjektiven. እዞም ኣብዚ ዘለዉ ቅጽላት ናብ ትግርኛ ተርጉሞም። እቶም ቅጽላት ድማ ኣጽንዓዮም። እዞም ኣብዚ ሰንደዮም ዘለኹ ኣድጀክቲቭ ከም መረድኢ ማለት እዚ ጥራሕ ኣይኮነን። ኣድጀክቲቭ ብዙሓት እዮም፣ ብዙሓት ቃላት እዮም። ግን እንታይ ማለት ምዃኖም ምእንታን ክርድኡኻ ናብ ትግርኛ ቀይርካ ተጠቀመሎም፣ ሙሉእ ሓሳባት ስርሓሎም ንኹላቶም። ንኣብነት glad ይብል ኣሎ፣ jag är glad፣ han är glad። Stor eller snygg ይብል ኣሎ፣ hon är snygg። Söt፣ han är snygg። Katten är snygg፣ katten är söt፣ ይቕሬታ፣ katten är söt። ከምኡ እናበልካ ኣብነት ክትህብ፣ ሙሉኣት ሓሳባት ብምሉኣቶም ናብ ትግርኛ ቀይርካ፣ ሽዑ እንደገና ምስ ተቐየሩ ድማ ሙሉኣት ሓሳባት ብኩላቶም ስራሕ እሞኒ እቲ ኣድጀክቲቭ ትርጉሙ እንታይ ማለት ምዃኑ ዝያዳ ክበርሃልካ እዩ። ኣጠቓቕሙ ድማ ዝያዳ ክትፈልጦ ኢኻ ማለት እዩ። ኦኬ፣ እምበኣር ናይ ሎማዓንቲ ትምህርትና ብዛዕባ ኣድጀክቲቭ ዝብል ወይ ድማ ቅጽል ዝብል ትምህርቲ እዚ እዩ ነይሩ። እዚ ናይ ሎማዓንቲ ዝነበረና ትምህርቲ ነቶም ኣብ SFI፣ B ወይ ከምኡ ድማ C ዘለኹም ንዓኻትኩም፣ ነቶም ኣብ D ዘለኹም እውን ሓገዝ ተወሳኺ የድልየና እዩ ትብሉ፣ ንዓኻትኩም ዕላማ ገይረ እየ መፅየ ሎማዓንቲ። ተስፋ ገብር ሓገዝ ረኺብና ኣሎ ክንከውን ወይ ድማ ገለ ነገር ተማሂርና ክንከውን። ኣብ ቅጽል ኣብቲ ውሽጢ ኣድጀክቲቭ ኮይኑ ገለገለ ዘይተንከፍናዮም ፓርትታት ክህልዉ ይኽእሉ ይኾኑ እዮም። ገለገለ ኣርእስታት ዘይተንከፍናዮም ክህልዉ ይኽእሉ ይኾኑ እዮም። ግን እቲ ዝነበረ ሓሳብ እንታይ እዩ? ብሓጺር ከመይ ጌርካ ንኣድጀክቲቭ ጸሚቕካ ትገልጾ ዝብል መደብ እየ ሒዘ መጽየ። ተስፋ ገብር ተጠቂምና ክንከውን እንደገና። ስለዚ ክሳብ ኣብ ዝመጽእ ንራኸብ፣ ሰሰናዩ ንኹላትኩም።